ሰላም ኣሕዋት፣ ዝበዝሕ ግዜ ከም ሰባት እንታይ ንብል? ልብኻ ዝብለካ ግበር። ልብኻ እንታይ ይብለካ ኣሎ? ውሽጥኻ እንታይ ይብለካ ኣሎ? ሕጂ መጽሓፍ ቅዱስ ግን ብዛዕባ እዚ እንታይ ይብል? ብምሉእ ልብኻ ኣብ እግዚኣብሔር ምእማን ከ እንታይ ማለት እዩ ዝብል ሕጽር ዝበለት ኣብዚኣ ቪድዮ ክንርኢ ኢና ማለት እዩ። ኦኬ። ምዕራፍ 3 ምሳሌ ካብ 1 ጀሚሩ ከንብብ እንታይ ይብል? ወደየ፣ ምንዋሕ መዓልትታት ዓመታት ህይወትን ሰላምን ክውስኸካ እዩ እሞ፣ ንሕገይ ኣይትረስዓዮ። ልብኻ እውን ንትእዛዘይ ይሓልወን። ሕያውነትን ሓቅን ካባኻ ኣይፈለያ። ኣብ ክሳድካ እሰረን፣ ኣብ ጽላት ልብኻ እውን ጸሓፈን። ሽዑ ኣብ ቅድሚ ኣምላኽን ሰብን ሞጎስን ጽቡቕ ልቦናን ክትረክብ ኢኻ። ብምሉእ ልብኻ ብእግዚኣብሔር ተኣመን፣ ብምሉእ ልብኻ ብእግዚኣብሔር ተኣመን፣ ኣብ ልቦናኻ ኣይትጸጋዕ። ኣብ ኩሉ መንገድኻ ንዕኡ ሕሰብ፣ ንሱ ኸኣ ኣካይዳኻ ከቕንዕ እዩ። መጀመርታ እቲ ምንዋሕ መዓልትታት ዝብል ሰላምካ ምብዛሕ መጀመርታ ካብ ምንታይ ይጀምር? ሕጊ ኣምላኽ ዘይምርሳዕ። ብዛዕባ ሕጊ ኣምላኽ ክንዛረብ ተኾይና መጀመርታ ንክርስቶስ ክትፈልጦ ክትክእል ኣለካ። ንኣምላኽ ትፈልጦ ኢኻ ማለት እዩ። ትፈልጦ ተኾይንካ ድማ፣ ከምቲ ጎይታ ዝበሎ ተፍቅሩኒ እንተኾይንኩም ትእዛዛተይ ሓልዉ። ሕጂ፣ ሕያውነትን ሓቅን ካባኻ ኣይፈለያ እንታይ ማለት እዩ? ሓቂ እንታይ እዩ? ሓቂ ቃል ኣምላኽ እዩ። ሓቂ ክርስቶስ እዩ። ሓቂ ሕጊ ኣምላኽ እዩ። ሕጊ ኣምላኽ ካባኻ ይፈለ። ካብ ክርስቶስ ኣይትፈለ። እንታይ ማለት እዩ? ብሕጽር ዝበለ ጎይታ ከምኡ ኢሉ፣ እቲ ጉንዲ ወይኒ ኣነ እየ፣ ጨናፍር ከኣ ንስኻትኩም ኢኹም፣ ብዘይ ብኣይ ሓንቲ እኳ ክትገብሩ ኣይትኽእሉ ኢኹም። ስለዚ ካብዚ ሓቂ እንድሕር ተፈሊኻ ህይወት የብልካን። ሕያውነት ድማ ባህሪ ክርስቶስ እዩ። ሕያዋይ ጓሳ ይብል ሶ መጽሓፍ ቅዱስ ክዛረብ ከሎ ማለት እዩ። ስለዚ ካብ ክርስቶስ ተፈሊኻ ባህሪ ክርስቶስ የብልካን። ያ ኣብቲ ጉንዲ ወይኒ እንተዘየለኻ ድማ ክትፈሪ ካብ ርእስኻ ክትፈሪ ትኽእል ኢኻ። Never ever። ሶ መጀመርታ ንክርስቶስ ምፍላጥ እዩ። ድሓር ድማ እቲ ፍረ እንታይ እዩ? እቲ ሕግታቱ ምሕላው ማለት እዩ። ብሕጊ ኣምላኽ ምምልላስ። ስለዚ፣ እዚ ምግባርካ ድማ እንታይ ክትረክብ ኢኻ ሽዑ? ኣብ ቅድሚ ኣምላኽን ሰብን ሞጎስ፣ ጽቡቕ ልቦና ክትረክብ ኢኻ። ሉክ ማለት እቲ ፖዚቲቭ ዝኾነ ውጽኢት ማለት እዩ። እቲ ሕጊ ኣምላኽ፣ ብቓል ኣምላኽ ምምልላስካ። ሕጂ ብዙሕ ግዜ ብምሉእ ልብኻ ብእግዚኣብሔር ተኣምን ንብል። ኦኬ፣ ከመይ ግን? ብኸመይ ኢኻ ትተኣማመን? ኣብ ልቦናኻ ይትጸጋዕ። ኦኬ፣ ብኸመይ ንፈልጥ? ኣብ ልብኻ ትጽጋዕ ኣለኻ ዋላስ ኣብ እግዚኣብሔር? ነዚ ዝነግር እንታይ ይብል ኣብ ታሕቲ? ኣብ ኩሉ መንገድኻ ንዕኡ ሕሰብ። ኦኬ፣ ኣብ ኩሉ መንገድኻ ንዕኡ ክትሓስብ እንተኾይንካ፣ እዚ ቃል ሓቂ ኣብ ልብኻ ክህሉ ናይ ግድን እዩ። ቃል ኣምላኽ ክትፈልጥ ክትክእል ኣለካ። ስቕ ኢልካ ኣይኮንካን እኮ፣ ኦኬ፣ ኣነ ኣምላኽ ዝበሎ ብኸመይ ትፈልጥ ኣምላኽ ከም ዝበለ? ቃሉ ከተንብብ ክትክእል ኣለካ። ስለዚ ብምሉእ ልብኻ ብእግዚኣብሔር ክትእመን እንተኾይንካ፣ ኣምላኽ እንታይ ይብል ወይ ድማ ክርስቶስ እንታይ ኢሉ ክትፈልጥ ናይ ግድን እዩ። ናይ ግድን እዩ። ስለዚ፣ ብምሉእ ልብኻ እግዚኣብሔር ዘይትእመን እንተኾንካ፣ ወይ ረሲዕኻዮ ኣለኻ፣ ወይ ድማ ኣይትፈልጦን ኢኻ ማለት እዩ። ስለዚ ንኸይትርስዖ ኩሉ ግዜ በቲ ቃል ክትመላለስ ክትክእል ኣለካ፣ ወይ ድማ ኣይትፈልጦን ኢኻ። ዘይትፈልጦ ተኾይንካ እሞ ከመይ ጌርካ ኢኻ ብእግዚኣብሔር ክትእመን? ስለዚ ኣብ ልቦናኻ ክትጽጋዕ ኢኻ ማለት እዩ። ባዕለይ ይፈልጥ ክትብል ኢኻ ማለት እዩ። ባዕለይ ይፈልጥ እንተልካ ድማ እንታይ? ናብ ክፉእ ክትኣቱ ኢኻ። እዚ ውጽኢት ናይቲ ኣብ እግዚኣብሔር ኣምላኽ ዘይምውካል ማለት እዩ። ስለዚ ባዕለይ ይፈልጥ። ዝኾነ ነገር ኣብ ኩሉ መንገድኻ ንዕኡ ሕሰብ ማለት ሓደ ነገር ክትውስን ክትሓስብ ከለኻ ኣገደስቲ ዝበሃሉ ናይ ህይወት እንታይ ትብል? እግዚኣብሔር እንታይ ይብል? መጽሓፍ ቅዱስ እንታይ ይብል? ኣምላኽ ብዛዕባ እዚ ነገር እዚ እንታይ ተጻሒፉ ኣሎ? ኣብ መጽሓፍ ቅዱስ ከምዚ ኣነ ዘለኹ ህይወት ተመሳሳሊ ህይወት ዘለዎም ሰባት በዓል መን ኣለዉ ኢልካ ትሓትት። ሶ ንኣምላኽ ምኽሪ ትሓቶ። ሓደ እቲ ብጸሎት ብትሑት ልቢ ማለት እዩ ንእግዚኣብሔር ኣምላኽ ምሕታት ሕጂ ኣገዳሲ እዩ። ብምሉእ ልብኻ ብእግዚኣብሔር ምእማን ክንብል ከለና፣ ከምዚ ቀሊል ይመስል፣ ግን ቃሉ ትፈልጥ ዲኻ? ከመይ ጌርካ ኢኻ ትእመን? ሓደ ሰብ እኮ ንክስቶ እመኖ ክብለካ ከሎ፣ ዋ፣ መን እዩ? ክትፈልጦ ክትክእል ኣለካ። ነቲ ሰብ ብዛዕባኡ ጽቡቅ ጌርካ ምስኡ ግዜ ዘሕለፍካ ክትከውን ክትክእል ኣለካ። እምበረይ ንዝኾነ ነገር እኮ፣ እምነትካ ደርቢኻ ኣይትኸይድን ኢኻ። ሶ፣ እቲ መጀመርታ ዘገድስ ምፍላጥ እዩ። ሓቂ ኣለካ ድዩ? ክርስቶስ ኣለካ ድዩ? ሓቂ ሕጊ ኣምላኽ እዩ። ሕጊ ኣምላኽ ኣለካ ድዩ? ኣብ ውሽጥኻስ ኣሎ ድዩ? ትፈልጦ ዲኻ ቃል ኣምላኽ? ስለዚ ኣገዳሲ ነገር እዩ። እዚ እንድሕር ኣለና ድማ ኣብ ሓቂ ብምሉእ ልብና ብእግዚኣብሔር ክንእመን ይሕግዘና። ኣብ ልቦናና ዘይምጽጋዕ ድማ እቲ ቀንዲ መሰረታዊ ነገር። ስለዚ፣ ኣገዳሲ እዩ። ኣብዚ ኣብነት ብዙሕ ክንርኢ ንኽእል ኢና። መጽሓፍ ቅዱስ ኣብ ልቦናኦም ዝተጸግዑ ግና ኸኣ እቲ ውጽኢቱ ብሓቂ ዘጣዕስ፣ ዘጉሂ፣ ብዙሕ ውርደት ዝረኸቡ ሰባት ኣለዉ ክንጠቅስ ንኽእል ኢና። እንተኾነ ግን ንዚ ጥራይ ብምጽናዕ ክንርኢ ንኽእል ኢና። ስለዚ ብእግዚኣብሔር ኣምላኽ ንተኣመን ብምሉእ ልብና ብሓቂ። እዛ ክንገብር ተኾይንና ድማ ቃሉ ነንብብ፣ ቃሉ ንፍለጥ። እንተዘይኮይኑ ናይ ገዛእ ርብና፣ "ኦ፣ ልበይ ከም ዝብለኒ ኣሎ፣ ሓሳባተይ ከም ዝብለኒ ኣሎ፣ ውሽጠይ ከም ዝስምዓኒ ኣሎ፣ I feel" እንዳበልካ፣ ደሲቭ ርእስኻ ክተታልል ትኽእል ኢኻ። ስለዚ ቃል ኣምላኽ ምፍላጥ መሰረታዊ ነገር እዩ እሞ ኣምላኽ ይባርኽኩም። ብምሉእ ልብኻ ብእግዚኣብሔር ተኣመን፣ ኣብ ልቦናኻ ኣይትጸጋዕ፣ ኣብ ኩሉ መንገድኻ ንዑ ሕሰብ፣ ንሱ ኸኣ መንገድኻ ወይ ድማ ኣካይዳኻ ከቕንዕ እዩ። ኣሜን። ክብሪ ንኣምላኽ።